Where family፣ so ኸዚ ብምቕፃል ንጊስቲዮን ሲዮን። መብዛሕትኡ ግዜ ኣብዚኣ ኣብ እንግሊሽ ሰዓት ትንበብ እዚኣ ሽን እያ፣ ኣብ ፍሬንች ስለ ሲዮን እያ ትንበብ። So ንጊስቲዮ ማለት ኔጌቲቭ ማለት እዩ። ኔጌቲቭ ማለት ኣለኒ ለኹ ነይረስ የብለይ ትብል ተለኹ። ሃምዚ እየ ለልኹ ነይረሲ ሃምዚ ይኹንኺ፣ ሃምዚ ይኽእል እየ ለልኹ ነይረስ ኣይኽእል እዩ ትብል ተለኹ፣ እዚ ኔጊስቲዮ ይበሃል። ዋይ፣ so ቅድሚ እዚ ምፍላጥና ግን ሲ ፖም ፋሚሊ ኣብና ዝሓለፈ ዕለት ተማሂርና ነይርና። ወደ ሳብጀክት ዝበሃሉ ሳብጀክት እዮም። እዞም ሳብጀክት ዝበሃሉ ኣነ፣ እስኻ፣ እስኺ፣ እሱ ልብሉ ወደ እኒው። So I, you, he, she እዚኦም ለለው፣ it, they ለለው እዚኦም ብምሎም ሲ ፈረንሰኛ እንታይ ይበሃሉ? So ኣነ ክብል ተኾይነ je እየ ዝብል ኣለኹ። Je። እስኻ ክብል ተኾይነ እንታይ ይብል ኣለኹ? Tu ይብል ኣለኹ። ዝፈልጦ ሰብ ትኾን ተሎ tu። ዘይፈልጦ ፖላይት ክጥቀም ተኾይነ፣ ዝዓብዩ ሰብ ተኾይኑ vous ይጥቀም ኣለኹ ማለት እዩ። So እሱ ክብል ተኾይነ እንታይ ይብል ኣለኹ? Il ይጥቀም ኣለኹ። I L፣ il። እሳ ክብል ተኾይነ ለ elle እየ ዝጥቀም ኣለኹ። E L L E ማለት እዩ። Right፣ so ኣብ ንግግር ብቻ ንጥቀመሉ ኣሕና ልማል ተደልየ on እየ ዝጥቀም ኣለኹ። On። ያው መብዛሕትኡ ግዜ ኣብ ፅሑፍ ኣብ ንግግርና ብደንቢ ፎርማል ዝኾነ ነገር ትኾን ተሎ እንታይ ኢና ንጥቀም ኣለና? Nous ኢና ንጥቀም ኣለና። Nous፣ N O U S፣ nous እያ ትንበብ። መብዛሕትኡ ግዜ እዛ መጨረሻ ኮንሶናንት ትኾን ተሎ ፖም ፋሚሊ ኣይንበብ እዩ። So nous፣ we ማለት እዩ ኣንሕና። So መብዛሕትኡ ግዜ ፕሉራል ትገብሮም ተለና he እሱ ኢለ ነይረ ወደ I L ነይራ S ይውስኸላ ኣለኹ። ኣናባብባ ግን ኸዚ ላይ ኣይትቕየር እዩ። ምኽንያቱ እንታይ ኢለኩም ነይረ? So ኣብ መጨረሻ ኮንሶናንት ትውስኽ ተሎ ኣይንበብ እዩ። So il ኢል ንበብ ዝለ። እሳ elle ኢለ እያ ነይረ ወደ ኸዚ ላይ S ተወሲኸሉ elle ኢል ንበብ፣ ምንም ዝፈላለ ነገር የብሉ እዩ። So ፖም ፋሚሊ እዚኣቶም እዩ they፣ they ይኾኑ ንኽልቲኦም። እዚኣ ils እያ፣ I L S ኢል እያ ትንበብ። They ልማል እዩ። ልመኒ ግን እዚ ለወዳት ትኾን ተሎ ማለት እዩ። ማስኩሊን ትኾን ተሎ። ፌሚኒን ትኾን ተላ elle እያ ትኾን ተላ። En እያ ንጥቀም ኣለና ማለት እዩ። So ፖም ፋሚሊ እዚኦም እንታይ እዮም? ሳብጀክት እዮም። ካብኡ ግን ሲ ዓበይቲ ቨርብታት እኒኦ ኣብ ፈረንሰኛ ግዴታ ክንፈልጦም ዝግበና ሰለስተ ዓበይቲ ቨርብታት እኒኦ። ዝና መጀመርያ avoir እዩ። Avoir ማለት ለለ verb to have ማለት እዩ። ኣለኒ፣ ሃም ዘለኒ፣ ሓው ኣለኒ፣ ሓፍቲ ኣለትኒ፣ እስክሪብቶ ኣለኒ፣ መፅሓፍ እኒአኒ ክብል ተኾይነ ሲ avoir እየ ዝጥቀም ኣለኹ። ኸዚ ርእዩ j'ai ይብል ኣለኹ ማለት እዩ። J'ai። Tu as ይጥቀም ኣለኹ። Tu፣ T U ኢለ ሲ ካብኡ A S። So tu as ይጥቀም ኣለኹ። Elle a ይጥቀም ኣለኹ ማለት እዩ። The same thing። ካብኡ vous ኢለ ለለዉ እንታይ ይጥቀም ኣለኹ? Vous ወይ መጀመርያ he ልማት ተደልየ il ኢለ a፣ A ብቻ ይጥቀም ኣለኹ። Il a ይብል ኣለኹ ማለት እዩ። Elle a ይብል ኣለኹ። Il a፣ elle a፣ nous avons፣ nous avons፣ vous avez፣ vous avez ይጥቀም ኣለኹ ማለት እዩ። Ils ont ፕሉራል ትኾን ተሎ ያ ils እንታይ ኢለ ነይረ? He። So they ይኾን ኣሎ፣ ኣወዳት ብቻ ብዙሓት ትኾን ተሎ ils ont። እዛ A ስለላ ርእዩ ኣብ ፖንት እንታይ ኢና፣ I mean ፈረንሳይ እንታይ እዮም ዝገብሩ? እዛ ናይ መጨረሻ ኮንሶናንት ወዲኣ ዝልቕፅል ቫወል ትኾን ተሎ ብሓደ መርጅድ ገይሮም እዮም ለንብቡ። So ils ont ይኾን ኣሎ። Elles ont ይኾን ኣሎ እዚ ማለት እዩ። Ils ont፣ elles ont። Right? So they are፣ they are ማለት። So ils ont፣ elles ont ይኾን ኣሎ እዚ። So ፖም ፋሚሊ ርእዩ ኣብዛ j'ai ልበልኳ ነበርኩ፣ I have ልበልኩ ነይረ። I don't have ተለኹ ሃመይ ክጥቀም እየ? I don't have የብለይ። ኣለኒ j'ai ይብል ኣለኹ ማለት እዩ። J'ai un stylo ተይለ ኸ እንታይ? J'ai un stylo፣ I have a pen ማለት እዩ። I have a pen። Je n'ai pas un stylo ተይለ ኸ I don't have a pen። ኸዚ ኣጠቓቕማ ፎርሙላ እኒአዋ እዩ። እዛ ፎርሙላ እዚኣ ከርእየኩም። So avoir እኒአና፣ እዚ ዓብዪ ቨርብ እሱ መጀመርያ ክንፈልጦ እኒአና። Avoir ምስ ፈለጥና እዚ ለለ ብጣዕሚ ክቐለልና እዩ። Avoir ካብ être ለኒ፣ être ማለት ለለ verb to be፣ verb to be ናብ ምዃን ቨርብ። Je suis ማለት I am ማለት እዩ። Je suis la professeur ተለ I am a teacher። Je suis étudiant ተለ I am a student። Je suis étudiant። እዚኣቶም ለለ እንታይ እዮም ዝኾኑ መሲልኩም? Avoir ናብ ምዃን ቨርብ እዩ። ካሊእ ቨርብ ለኒኣትና ሓንቲ ሳልሰይቲ ዓባይ ቨርብ፣ እዚኦም ሰለስተ እዮም። ሳልሰይቲ ለለ verb to go እያ። እሳ ለለ aller ትበሃል። Aller to go እዩ። Right? So ፖም ፋሚሊ እዞም ሰለስተ ዓበይቲ ቨርብታት ምፍላጥ ካብኡ ላናጊስዮ ብቐሊሉ ፎርሙላ እኒአዎ ቃላት ብምውሳኽ ኣብ ሓፂር ግዜ ናብ ምንጋር ክእለትና ክዓቢ ይኽእል እዩ። So እዛ ላናጊስዮ ከርእየኩም እየ። Verb to be፣ verb to have ግን ግዴታ ግዴታ ክንመሃሮ ክንፈልጦ እኒና። ወይ ኣብ ዝቕፅል ለሰና ብስነ ስርዓት ከምህረኩም እየ። So እዚኣ ግን ኸዚ ለ ሰብስክራይብ ገበርዎ። ወዲያው ንለቀሉ ቪድዮ ምእንታይ ክበፅሐኩም። ተፈቲኹሞ ፈረንሰኛ ክመሃር ዝደሊ ዓይነት ሰብ ተሃልዩ ኣብ ዝተፈላለዩ ዓዲ ዘሎ ሸር ብምግባር እዚ ሊንክ እዚ ብምልኣኽ ፖም ፋሚሊ ክተዕብይዎ እኒአኩም። ሶ ላምናይ ግሲ ርእይዋ እዚኣ ኣ ኡ ኢልና ኢና ወደ እንታይ ኢልና ነርና? እዚአን ኤ ወይ ኣን ንምጥቃም ኤንድ ደ እኒኣትና። ሎማዓንቲ ብዚአን ኢና ንርኢ ኣለና። ሶ ደ ለለ እንታይ ኢልና ነርና? ፕሉራል ኢና ኢልና። ሶ ኔጌቲቭ ትገብራ ተለና እንታይ ነቲ ኣለና መሲልኩም? ኔ ፓ ኢና ነትላ። ኔ እዚኣ እንታይ ትንበብ? ኔ ፓ ፕላስ ደ ተእትላ። ኔ ፓ ፕላስ ደ እዚኣ ለለ ቫውል ትኾን ተሎ፣ ቫውል ትኾን ተሎ እንታይ ኢና ነርና? እዞም ሓሙሽተ ቫውላት ፍሬንች ለተመሳሳሊ እዮም። እዞም ሓሙሽተ ቫውላት ንኣብነት ኤ እኒና፣ ኢ እኒና፣ ኣይ እኒና፣ ኦ እኒና፣ ዩ እኒና፣ ተወሳኺ ለ ዋይ እኒኦ። ኣብኣቶም ትኾን ተሎ ሲ እዚኣስ ደስ ኣይንፅሕፎ እዩ። ክልተ ቫውል መብዛሕትኡ ግዜ ኣብ ፍሬንች ክልተ ተመሳሳሊ ቫውል ትኾን ተሎ ኣይፀሓፍን። እዛ ሓንቲ እንታይ ይገብርዋ መሲልኩም? ሃምዚኣ ይፅሕፉ እሞ ኣፖስትሮፊ እትላ እዚኣ። ሶ ሃምዚ ብምፅሓፍ እዮም ዝቕፅሉ። ሶ ርእዮ እዚኣ ዠ ኔ ፓ ትኾንላ። እዚኣ ርእዮ ዠ ኔ ፓ ግዴታ ሲ እዚኣ ኔ እና ፓ ሲ ኣብ ማእኸል ቨርብ እያ ትለው። ቨርብ ናታ ኢለኩም ነይረ። ኣሌ እኒኦ ቨርብ ቱ ጎ እኒኦ፣ ኤትር እኒኦ ቨርብ ቱ ቢ፣ ኣቭዋር እኒኦ ቨርብ ቱ ሃቭ። እዚ ኸዚ ኣቭዋር እዩ። ዠ እንታይ ኢለኩም ነይረ ዓንቶ። ኸዚ ርእዮ ኣይ ሃቭ ክልተ ኮይነ ሲ ዠ ኢለ ኣ እዩ ኣለኹ። ካብኡ ኸዚኣ ርእዮ ሃምዚኣ ስለ ዝኾነት ክልተ ቫውል ስለ ዝነበራና ሓፅር ኣቢለ እንታይ ኢለ ኣለኹ? እዚኣ ዣ ይብለኹ ማለት እዩ። ዣ ኣይ ሃቭ ማለት እዩ። ዣ ርእዮ ዣ ዠ ኣ ስቲሎ ተለ ኣይ ሃቭ አ ፔን እዩ። ዠ ኣ ፍሪር ተለ ኣይ ሃቭ አ ብራዘር። ዠ ኣ ሶር ተለ ኣይ ሃቭ አ ሲስተር። ኸዚ ዣ ሶር ኢለ እኒኦ ኸ እዚኣ ዣ ሶር ማለት ኣይ ሃቭ አ ሲስተር። ዣ ሶር ኣይ ሃቭ አ ሲስተር። ዣ ሶር ኣይ ሃቭ አ ሲስተር። ርእዩ እዚኣ ዣ ሶር ኣይ ሃቭ አ ሲስተር ተለ ኣይ ዶንት ሃቭ ክትጥቀም ተኾይነ ሲ ርእይዋማ ኣብዚኣ ማእኸል እንታይ የእቲ ኣለኹ? ኔ የእቲ ኣለኹ። ኣብዚኣ ለ እንታይ የእቲ ኣለኹ? ፓ የእቲ ኣለኹ። ሃምዚ ጌርና ኢና እዚ ኔጌቲቭ ፎርም ንሰርሖ ንኽእል። ኦራይት፣ እዚ ኔጌቲቭ ፎርም ብሃምዚ መንገዲ ኢና ክንሰርሖ ንኽእል። ኣይተናቐንኩም። ኦራይት፣ ሶ እዚኣ ኔ ፓ ነእቲ ኣለና። ዤ ኢልና ኣ ፓ ዠ ፓ። ሶ ዤ ኔ ፓ ኢና ኩሉ ሻዕ ኣብ ማእኸል ቨርብ ትኾን ተሎ። ኸዚ ኣይ ሃቭ ዣ ሶር ኢለ እኒኦ። ኣይ ሃቭ አ ሲስተር። ርእይ ኣይ ዶንት ሃቭ ከእቲ ኮይነ ግን እንታይ ኣለኹ ኣለኹ? ዤ የእቲ እሞ ካብኡ ኔ ግዴታ የእቲ ኣለኹ ቅድሚ ቨርብ ወረ ኔ የእቲ ኣለኹ። ዤ ኔ የእቲ ኣለኹ። ዤ ኔ ካብኡ እዚኣ እንታይ የእቲ ኣለኹ? ኣ ዠ ኔ ዠ ኔ ኣ ፓ ግዴታ እዚኣ ለተኣቲ እኒኦ ኣብ መንጎ ቨርብ እየን ኣትያ ኣለዋ። ኔ ፓ ኔ ፓ። ራይት፣ ሶ ዠ ኔ ፓ የእቲ ኣለኹ። ዠ ኔ ፓ ዶ ሶር ተለ ኣይ ዶንት ሃቭ ሲስተርስ እየ ዘለኹ። እዚ ደ እንታይ ኢለኩም ነይረ? ፕሉራል እዩ። ዠ ኔ ፓ ሶር ተለ ኸዚኣ ዠ ኔ ፓ ሶር ተለ ኣይ ዶንት ሃቭ አ ሲስተር ማለት እዩ። ኣይ ዶንት ሃቭ አ ሲስተር። ፖም ፋሚሊ ርእይዋ ቀላል እያ ፎርሙላ ተሪኹማ። ኔ ፓ ኔ ኢልኩም ኣብዚኣ ቨርብ ተእትዩ ካብ ፓ ተእቲ ኣለኹም። ፕሉራል ተኾይኑ ደ ተእቲ ኣለኹም። እንድሕር ለይኮነ ለ ዠ ኔ ፓ ሶር ተልኩም ኣይ ዶንት ሃቭ ሲስተር። ኣይ ዶንት ሃቭ ሲስተርስ ክብል ተኾይነ ለ ደ የእትላ ኣለኹ ማለት እዩ። እዚኣ ፖም ፋሚሊ ዠ ኔ ፓ ደ ሶር ቀላል እያ እዚኣ። መጀመርያ እንታይ ኢና ክንፈልጥ ዝግበአና? ሳብጀክት እዩ። ሳብጀክት ዠ፣ ቱ፣ ኢል፣ ኤል፣ ኦን፣ ኑ፣ ቩ፣ ኤል እዚኣቶም ብምልኦም ሳብጀክት ትፈልጥዎም። ካብኡ ብምቕፃል እንታይ ተእቲ ኣለኹም? ኔ ካብኡ እዚኣ ቨርብ ተእቲ ኣለኹም፣ ካብኡ ፓ ተእቲ ኣለኹም ማለት እዩ። ብጣዕሚ ቀላል እዩ። ራይት፣ ሶ ኣብዚ ለ እንታይ ኢልና ኣሎ? ኢል ኔ ፓ ዴ ኣንክል ኢልና ኣሎ። ኢል ኔ ፓ ዴ ኣንክል። እሱ ሲ እንታይ የብሉ? ኣንክል የብሉ። ኣንክል እንታይ ኢልካ ነይረ? ኣኮ። ሶ ኣኮ የብሉ ክብል ተኾይነ ኢል ኔ ፓ ዴ ኣንክል ይብሎ። ኣኮስ የብሉን እዩ። ኦራይት፣ ኤል ኔ ኤል ኔ እዚኣ ኦ እያ ርእይዋ ፖም ፋሚሊ ሃምዚ ዓንተወ ዝገለፅልኩም ኢ ኤል ኤስ ትኾን ተሎ ኣብዚኣ ቨርብ ትኾን ተላ ማለት እዩ። ካብዚ ብሓደ ስለ ነንብቦ ኢልዞ ኢል ንበብ። ኢልዞ ኤልዞ። ሶ ኦ እያ ትንበብ እዚኣ። ሶ ኢል ኖ ፓ ዴ ግራን ፓረንት። ኢል ኖ ፓ ዴ ግራን ፓረንት ኸዚ እንታይ ማለት እዩ? ኢል ኔ ፓ ዴ ግራን ፓረንት። ኢል ኔ ፓ ዴ ግራን ፓረንት። ፖም ፋሚሊ ኢል ኔ ፓ ዴ ግራን ፓረንት። ግራን ፓረንት እንታይ ኢለኩም ነይረ? ግራን ፓረንት ግራንድ ፓረንት ግራንድ ፓረንትስ። ሶ ኣቦና ለቦኻ ኣቦ ወይ ለቦኻ እኖ ራይት ሃሙ ግራንድፋዘርስ ግራንድማዘርስ። ሶ ኢል ኔ ፓ ዴ ግራን ፓረንትስ ተለ they don't have grandfathers, right? Grandparents, grandparents. parents ማለት እዩ። So ኣብዚኣ ርአዩ ፎርሙላ ኔ ፕላስ ቨርብ ፕላስ ፓ። ኩሉ ሻዕ ግን ሳብጀክት ክህሉ እኒአዎ። ሳብጀክት ዝበልናዮም ኣነ፣ እስኻ፣ እስኺ፣ እሳ፣ እዚኣቶም ሳብጀክት እዮም። ካብኡ ብምቕፃል እንታይ ተእቲ ኣለኻ? ኔ። ኔጌቲቭ ትኾን ተሎ እዩ ግን እዚ ኔ፣ ካብኡ እዛ ቨርብኻ ትቕፅል፣ ካብኡ ፓ ተእቲ፣ ካብኡ ደስ ዝለለካ ዓይነት ተእቲ ኣለኻ ማለት እዩ። ፎርሙሉ እዚ ዝመስል ፖም ፋሚሊ። ግን ሓንቲ ነገር ኣብ ቀፃሊ ቨርብ ቱ ሃቭ እና ቨርብ ቱ ቢ ብደንብ ገይረ ከምህረኩም እየ። እዚ ብጣዕሚ ክቐለኩም እዩ። ካብኡ ሳብጀክትስ እኒኡና፣ I mean ኣድጀክቲቭስ እኒኡና። እዞም ኣድጀክቲቭስ እዞም ብጣዕሚ ጠቐምቲ እዮም። ላይክ ቢዩቲፉል ልማል፣ ቆንጆ ልማል፣ ኣግሊ ልማል ክኾን ይኽእል እዩ። ነዊሕ፣ ሓፂር፣ ሃፒ፣ ሕጉስ ልማል ንሳቶም ክንመሃር ኢና። ካብኡ ብቐፂሉ፣ I mean ብቐሊሉ ንባዕልኩም ፎርሙላ ክትሰርሑ ትኽእሉ ኢኹም። I mean ንባዕልኩም ሰንተንስ ክትሰርሑ ትኽእሉ ኢኹም ፖም ፋሚሊ። So እዚኣቶም ፎርሙላታት እዮም። ትምህርቲ የድልዮ እዩ፣ ፕራክቲስ የድልዮ እዩ። ልዕሊ ኩሉ ግን ፈረንሰኛ ኣብዚ ናብ ፖንት እዚ ትርእይዎ ኣለኹም ብጣዕሚ ቀሊል እዩ። ብቐሊል መንገዲ ከረድአኩም እየ። So ንስኻትኩም ክትመሃሩ ተደሊኹም ከዝለ ሳብስክራይብ ግበሩ ኢኹም፣ ላይክ ግበሩዋ። ዋይ so ኮመንት ፀሓፉ፣ ቀፃሊ ክትመሃሩ ትደልዩ ዓይነት ለሰን እንተሃልዩ። ንዕርክትኩም ፈረንሰኛ ክመሃሩ ድሌት ዘለዎም ሰባት ብቐሊል መንገዲ ኣብ ፖንት ፋሚሊ፣ ራይት? ፖንት ስኩል ኦፍ ላንጉጅስ ኢሎም ሳብስክራይብ ብምግባር ክረኽቡና ይኽእሉ እዮም። So ፖም ፋሚሊ ነበረና ፃንሒት ብጣዕሚ እየ ለመስግን። Thanks a lot. Merci beaucoup. So merci ማለት ቴንክ ዩ ማለት እዩ። ቦኩ እንተኮይኑ ለ so much ማለት እዩ። So thanks a lot ክብል እንተኮይኑ ወይ thank you so much ክብል እንተኮይኑ እንታይ ኢሉ ኣለኹ? Merci beaucoup. Merci beaucoup. See you next time, ፖንት ፋሚሊ።